ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣባል ደርጊ ዝነበረ ኣብ ኤርትራን ኢትዮጵያን በደላት ፈጺሙ ተባሂሉ ዝተፈረደ እሸቱ ፍርዲ ክቕየረሉ ምሕታቱ፣ ኣብ ኢትዮጵያ ሓያል ናህሪ ዋጋታት ይረአ ምህላዉ ምግላጹ፣ መንግስቲ ትግራይ ብመንገዲ ወሃቢ ቃሉ ጌታቸው ረዳ ዘቕረቦ ቅድመ ኩነት፣ ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ዝምልከት ዘሎ ሓድሽ ዜናታትን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ግዜ ስርዓት ደርግ ኤርትራ ኣብ ትሕቲ ኢትዮጵያ ኣብ ዝነበረትሉ ግዜ፣ ኣብ ኤርትራ ብሓፈሻ ድማ ኣብ ናይ ሽዑ ኢትዮጵያ ዝነበረ ኣብያተ ማእሰርቲ ቆልዑ ዝርከቦም ሲቪላውያን ኣብ ምስቓይን ምቅታልን ተሳቲፍካ ተባሂሉ ኣብ ዓመተ 2017 ኣብ ሆላንድ ንሕልፈት ክእሰር ዝተፈረደ እሸቱ ኣለሙ ይግባይ ብምባል እቲ ኣብ ልዕሊኡ ዝወረደ ፍርዲ ክልወጥ ሓቲቱ። ብመሰረት ሓንቲ ኮርት ሃውስ ኒውስ እትበሃል ማዕከን ዘርጊሓቶ ዘላ ዜና ኸኣ እሸቱ ኣለሙ እታ ኣብ 2017 ንሕልፈት ክእሰር ዝወሰነት ቤት ፍርዲ ናጻ ክገብሮ ዝኽእል ጭብጢ ኣብ ግምት ንምእታው ኣብያያ ብምባል እዩ ሕጂ እቲ ኣብ ልዕሊኡ ዝተወሰነ ፍርዲ ክልወጥ ይግባይ ዝሓትት ዘሎ። ብመሰረት እዛ ማዕከን ዘርጊሓቶ ዘላ ሓበሬታ ኸኣ እዚ ሕጂ ወዲ 67 ዓመት ኮይኑ ዘሎ እሸቱ ኣለሙ ሓደ ካብቶም ካብ 1974 ክሳብ 1991 ኤርትራ ንዘጠቓለለት ኢትዮጵያ ዝመርሑ ዝነበሩ ኣባላት ወተሃደራዊ ጁንታ ደርግ ካብቶም ቀንዲ ተባሂሎም ዝተጠቕሱ 120 ነይሩ ዝበለት ኮይና፣ ኣብቲ ኣብ ዓመተ 2017 ዝተኻየደ ንሕልፈት ዝተፈርደሉ መስርሕ ፍርዲ ኸኣ 75 ሰባት ክርሸኑ እንከለዉ ብኣካል ከም ዝነበረ እዩ ተገሊጹ ነይሩ። ኣብ ካልእ ተዘርጊሑ ዘሎ ዜና ኸኣ እሸቱ ሓደ ካብቶም ኣተግበርቲ በደላት ስርዓት ደርግ ኣብ ጎጃም ነይሩ ዝብል ኮይኑ፣ ንሱ ግና ሕጂ ነዚ ናይ ሕልፈት ፍርዲ ክእለየሉ እዩ ዝደሊ ዘሎ። ኣብቲ ንቤት ፍርዲ ዝሃቦ ቃል ከኣ ኣብቲ ቤት ማእሰርታት ኣይነበርኩን ኣይገበርኩዎን ዝብል ኮይኑ፣ ጠበቓታቱ ከኣ ኣብዚ እዋን ጥዕናዊ ጸገማት ገይሩ ኣሎ ብምባል እዮም መስርሕ ፍርዱ ካብ ቤት ማእሰርቲ ክከታተል ከም ዝተገደደ ዝገልጹ። ከም ዝፍለጥ እሸቱ ኣለሙ ድሕሪ ውድቀት ስርዓት ደርግ ናብ ሃገር ሆላንድ መጺኡ ዕቑባ ሓቲቱ ክነብር ድሕሪ ምጽናሕ እዩ ማዕከናት ዜና ሆላንድ ከምኡ ድማ ግዳያት ኣብያተ ማእሰርቲ ስርዓት ደርግ ነበር ኣብ ሆላንድ ይነብር ኣሎ ኢሎም ድሕሪ ምሕባሮም፣ እቲ ዜግነት ናይ ሆላንድ ሒዙ ዝነበረ እሸቱ ኣብ ትሕቲ ቀይዲ ኣትዩ ንሕልፈት ተፈሪዱ። ኣብ ኢትዮጵያ ኸኣ ኣብ ግዜ መሪሕነት ነፍስሄር ቀዳማይ ሚኒስተር መለስ ዜናዊ ኣብ ዓመተ 2006 ንሱ ኣብ ዘይብሉ ምስ ካልኦት 58 ኣባላት ደርግ ዝነበሩ ኢትዮጵያውያን ንሞት ተፈሪዱ እዩ ነይሩ። ይኹን እምበር ሃገር ሆላንድ ከም ካልኦት ሃገራት ሕብረት ኤውሮጳ ናይ ሞት ፍርዲ ዘይትፈቅድ ብምዃና ነቲ ዕቑባ ሓቲቱ ዜግኣ እውን ዝኾነ እሸቱ ናብ ኢትዮጵያ ከይተረክቦ ወሲና እያ ንሕልፈት ምስ ተፈረደ ክሳብ ሕጂ ኣብ ኣብያተ ማእሰርታ ዝርከብ። ኣብ ኢትዮጵያ ዋጋ ቀረባትን ኣገልግሎታትን ብዝለዓለ መጠን ይውስኽ ምህላዉ ናብራ ከኣ ክፍተኑ ከም ዝጀመሩ ነበርቲ ገሊጾም። ኣብ ዝሓለፈ ወርሒ መጋቢት ጥራይ ኣብ ሓፈሻዊ ወሰኽ ዋጋ ሸቐጣት ልዕሊ 34 ሚእታዊት ወሰኽ ተራእዩ ኣሎ። ኣብ ክልል ደቡብ ከተማ ኣርባ ምንጭ ኣብ መግቢ ዘጠቓለለ ሸቐጣትን ካልእ ኣቑሑትን ዝለዓለ ወሰኽ ዋጋ ከም ዘጋጠመ ተገሊጹ። ነበርቲ ከኣ ንኣብነት ዘይቲ ካብቲ ቅድሚ ሕጂ ዝነበሮ ካብ ሰለስተ ዕጽፊ ንላዕሊ ወሲኹ ኣሎ። ሃለኽቲ ዝበሃሉ ነገራት ኣስቤዛን ከምኡ ድማ ካብ ደገ ዝኣትዉ ኣቑሑት ዋግኦም ደይቡ ኣሎ እዮም ዝብሉ። ሓንቲ ክዳውንቲ ከም እትሸይጥ እትገልጽ ነባሪት እታ ከተማ ድማ ኣብ ክዳውንቲ እውን ናህሪ ዋጋ ከም ዝተረኣየ እያ ሓቢራ። ክሳብ 280 ብር ዋጋ ዝነበሮ 3 ሊትሮ ዘይቲ ሎሚ ልዕሊ 600 ይሽየጥ ከም ዘሎ፣ መዓልታዊ ከኣ ወሰኽ ይረኣየሉ ምህላዉ እውን ተሓቢሩ። ኣብዚ እዋን ከኣ ኣብ ክልል ደቡብ ንሓንቲ ሊትሮ ዘይቲ 190 ብር እዩ ዝሽየጥ ዘሎ። ሽጉርቲ ከኣ ንኪሎ 45 ብር ይሽየጥ ኣሎ እውን ተባሂሉ። ትካል ኣገልግሎት ስታቲክስ ኢትዮጵያ ወርሓዊ ዝዝርግሖ ሓበሬታ ናህሪ ዋጋ ከም ዘመልክቶ፣ ናይ ወርሒ መጋቢት ሓፈሻዊ ናህሪ ዋጋ ምስቲ ኣብ ዝሓለፈ ዓመት ኣብ ተመሳሳሊ እዋን ዝነበረ ክነጻጸር እንከሎ፣ ብ34.7 ሚእታዊት ወሰኽ ተራእይዎ ኣሎ ኢሉ። ኣብ ከተማ ኣዲስ ኣበባ እቲ ዝረአ ዘሎ ወሰኽ ዋጋታት ካብ ታሕተዋይ ክሳብ ላዕለዋይ መነባብሮ ንዘሎ ክፋል ሕብረተሰብ ይጸሉ ምህላዉ እውን ተገሊጹ ኣሎ። ኣብ ኣዲስ ኣበባ ዘሎ ምኽባር ናብራ፣ ዋጋ ኣስቤዛን መሰረታዊ ነገራትን፣ ገዛ ክራይ፣ መጓዓዝያን ብጣዕሚ ዝወሰኸ ኮይኑ፣ ንኣብነት ዘይቲ 750 ብር ዝነበረ 1100 ብር በጺሑ ኣሎ። ሽጉርቲ 42 ብር፣ ኮሚደረ 28 ብር እውን በጺሑ ኣሎ። ኣብ ኩሉ ሰብ ከኣ መረረ ከም ዝስማዕ እውን ተገሊጹ እዩ ዝርከብ። ኣብ ዋጋታት መግቢ ጥራይ ናይ ሎሚ ዓመት ወርሒ መጋቢት ምስቲ ናይ ዓሚ ኣብ ተመሳሳሊ እዋን ዝነበረ ዋጋታት ክነጻጸር እንከሎ፣ ብ43.4 ሚእታዊት ወሰኽ ከም ዝተረኣዮ ኣጀንሲ ስታቲስቲክስ ኢትዮጵያ ይሕብር። ኣብዚ ወርሒ ድማ ኩሎም ዓይነታት እኽልን ኣታኽልትን ወሰኽ ከም ዘሎ ዝገልጽ እቲ ትካል፣ ብፍላይ ኣብ ዘይቲ ብልዕን ጠስምን ቅልጡፍ ዝኾነ ወሰኽ ዋጋ ይረአ ምህላዉ ኣመልኪቱ። ሓይልታት ትግራይ ካብ ዝተረፈ ከባቢታት ክልል ዓፋር ንምውጻእ ብመትከል ድልዋት ምዃኖም ሓደ ካብ ላዕለዎት መራሕቲ ትግራይ ገሊጹ። ጌታቸው ረዳ ብትዊተር ኣብ ዝሃቦ ሓበሬታ፣ ህላወ ሓይልታትና ኣብ ክልል ዓፋር ነቲ ንጹርን ህልውን ጸጥታዊ ሓደጋ ንምግታእ ዝዓለመ እዩ። ብመትከል ከኣ ተወሳኺ ምስሓብ ሓይልታት ትግራይ ካብ ክልል ዓፋር ንምግባር ድልዋት ኢና ዘለና። መንግስቲ ትግራይ ነዚ ዘሎ ግጭት ሰላማዊ ፍታሕ ንምርካብ ድልው እዩ ዘሎ። እቲ ከቢድ ዕጽዋ ትግራይ ክለዓልን መሰረታዊ ማሕበረ ቁጠባዊ ኣገልግሎታት ናብ ንቡር ክምለስ ኣለዎ ክብል እዩ ጌታቸው ረዳ ነዚ ሕቶታት ከም ቅድመ ኩነት ኣቕሪቡ ዝርከብ። ቅድሚ ሓደ ሰሙን ሓይልታት ትግራይ ካብ ገለ ተቖጻጺሮሞ ዝነበሩ ከባቢታት ዓፋር ከም ዝወጹ ገሊጾም ነይሮም እዮም። መራሕቲ ትግራይ ብ12 ሚያዝያ ሓይልታቶም ኤረቤት ተባሂሉ ካብ ዝጽዋዕ ከባቢታት ዓፋር ለቒቖም ንምውጻእ ዝወሰኑ፣ ሰብኣዊ ረድኤት ንምሕላፍ ዝተበጽሐ ስምምዕ ክኽበርን ዘይተገደበ ሰብኣዊ ረድኤት ናብ ትግራይ ምእንቲ ክኣቱን ምዃኖም እዮም ሓቢሮም ዝነበሩ። ድሕሪ ሒደት መዓልታት ድማ ሰብኣዊ ረድኤት ዝጸዓና 50 መካይን ብሰላም ናብ ከተማ መቐለ ከም ዝኣተዋ ፕሮግራም መግቢ ዓለም ኣፍሊጡ ነይሩ እዩ። እተን መካይን 1000 ሜትሪክ ቶን ስርናይን ጥረምረን፣ ኣስታት 700 ሜትሪክ ቶን ናይ ጥዕና መኣዛዊ መግቢ መተሓጻጸብን፣ ከምኡ ድማ 115,000 ሊትሮ ነዳዲ ዝጸዓና ምዃነን እቲ ትካል ጠቒሱ ነይሩ እዩ። እንተኾነ ግን እቲ ክሳብ ሕጂ ዝኣተወ ረድኤት ምስቲ በቲ ኲናት ዝተፈጥረ ከቢድ ሰብኣዊ ቅልውላው ዝዳረግ ከም ዘይኮነ ትካላት ረድኤትን ሰብ መዚ ትግራይን ይገልጹ። ኣብ ዝሓለፈ ሰሙን ንዝተገብረ ምስሓብ ሓይልታት ትግራይ ዝነኣደት ኣሜሪካ፣ ካብ ካልኦት ከባቢታት ዓፋር እውን እንተወጺኦም ጠቓሚ ከም ዝኸውን ተማሕጺና ምንባራ ይዝከር። ልዕሊ 1700 ሜትሪክ ቶን ሰብኣዊ ሓገዝ ናብ ትግራይ ምብጽሑ እውን ጽቡቕ ዜና እዩ ክትብል ገሊጻቶ ነይራ እያ። ኣብ ዝሓለፈ ወርሒ መንግስቲ ኢትዮጵያን ሓይልታት ትግራይን መግብን ሕክምናዊ ቀረባትን ዘጠቓለለ ሰብኣዊ ረድኤት ናብቲ ክልል ክኣቱ ዕድል ንምፍጣር ሰብኣዊ ምቁራጽ ተጻብኦታት ኣዊጆም ነይሮም እዮም። ብጀካዚ ኣብ ክልተ እዋን ዝኣተዋ ውሱናት መካይን እቲ ትጽቢት ዝተገብረሉ ሰብኣዊ ረድኤት ብዘይ ምቁራጽ ክኣቱ ብዘይምኽኣሉ ግን ሻቕሎት ፈጢሩ እዩ ዝርከብ። ኣብዚ ናይ ሕጂ ጽሑፍ ከኣ ጌታቸው ረዳ እቲ ቅድመ ኩነት ብዘይ ሻራዊ ኣካል ከም ዝተተግበረ ከረጋገጽ ድሕሪ ምጽዋዕ ከም ኣብነት ውድብ ሕቡራት ሃገራት ኣቐሚጡ ኣሎ። ከም ዝፍለጥ ነቲ ናይ ትግራይ ጉዳይ ሰላማዊ ፍታሕ ንምርካብ ብሕብረት ኣፍሪቃ፣ ኣሜሪካን ካልኦት ወገናትን ክግበር ዝጸንሐ ጻዕርታት ዛጊት ጭቡጥ ፍረ ኣየምጸን ኣሎ። ኣብ ምብራቕ ዩክሬን ኣብ ዝርከብ ዞባ ዶንባስ ሩስያ ሓያል ዝኾነ መጥቃዕትታት ከፊታ ኲናት ይቕጽል ኣብ ዘለወሉ ግዜ፣ እቶም ኣብ ከተማ ማሪዮፖል ዝርከቡ ናይ መወዳእታ ኣብታ ከተማ ዝተረፉ ኣባላት ሰራዊት ዩክሬን እቲ ኢዶም ክህቡ ቀሪብሎም ዝጸንሐ ዕድል ከም ዘይተቐበልዎን ከም ዝሓለፈን ተገሊጹ። ብሕጂ ኸኣ ሩስያ እንታይ ስጉምቲ ክትወስድ እያ ኣይተፈልጠትን ኣላ ተባሂሉ። ነዚ ሕጂ ሩስያ ካልኣይ ገጽ ናይቲ ቅድሚ ክልተ ወርሒ ዝጀመረቶ ውግእ ምዃኑ ገሊጻቶ ዘላ ናይ ዶንባስ መጥቃዕቲ፣ ፑቲን ብቓላቱ ክገልጾ እንከሎ፣ ኣብ ዶንባስ ዘሎ ህዝብና ንምድሓን ንወስዶ ዘለና ስጉምቲ ክብል እዩ ተዛሪቡ። ነዚ ኣብ መንጎ ሩስያን ዩክሬንን ዘሎ ውግእ ኣመልኪቱ ከኣ ውድብ ሕቡራት ሃገራት ኣውጺኡ ኣብ ዘሎ ሓበሬታ፣ ብሰንኪ እዚ ውግእ ካብ ዩክሬን ኣስታት 5 ሚልዮን ዝበጽሑ ዜጋታት ክስደዱ ከም ዝተገደዱ ገሊጹ። እዚ ከምዚ ኢሉ እንከሎ ድማ፣ ፕሬዚደንት ሃገረ ዩክሬን ዝኾነ ዜሌንስኪ ምስ ፕሬዚደንት ኮሚሽን ሕብረት ኤውሮጳ ሚሼል ኣብ ኪየቭ ከም ዝተረኸበ ተገሊጹ ኣሎ። ኣብ መንጎ እቶም ክልተ ሰበ ስልጣን ኣብ ዝተገብረ ዝርርብ ከኣ፣ ሕብረት ኤውሮጳ ንዩክሬን ብሕጂ እውን ሓገዝ ክህባ ምዃኑ መብጽዓ ዝኣተወ ኮይኑ፣ ኣብ ዝመጽእ ቀረባ እዋን ከኣ ኩለን 27 ኣባላት ሕብረት ኤውሮጳ ዝኾና ሃገራት ንዩክሬን ንምሕጋዝ ኮንፈረንስ ክገብራ ምዃነን፣ ኣብቲ ኮንፈረንስ ከኣ ንዩክሬን ዝኸውን ሓገዝ ክዋጻእ ምዃኑ ገሊጹ ኣሎ። ሕብረት ኤውሮጳ ክሳብ ሕጂ ንዩክሬን ከባቢ 1.5 ቢልዮን ዩሮ እዩ ሓገዝ ሂቡ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።